سلامن طعنان نخلكم تخاتلتي يكون እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከም ትልሙድ ንዓኻትኩም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ ናይ ልምዓንቲ መደበይ ዘልዕሎ ኣብ እዋን ፆታዊ ርክብ ኣብ ደቂ ተባዕትዮ ዘጋጥም ፍርሒ ኣሎ ነዚ ፍርሒ ድማ ደቂ ኣንስትዮ ብዙሕ ክትርዳኣሎም ኣይከኣልክንን ቀፂለ ዝሕብረልክን 4 ነጥብታት ናብ ሓዳርን ናብ ፍቅሪ ሂወት ምስኣተኽን ተጠቂምክን በዓል ገዛኺ ወይ ከዓ ኣፍቃርኺ ኣብ እዋን ፆታዊ ርክብ ብሉፅ ዓቕሚ ንክህልዎ ብምግባር ልዑል ዕግበት ንክህበኪ ትገብርሎም 4 ሓሳባት ክሕብረልክን እየ ኣብ መንጎኹም ዘሎ ምትእምማንን ምርድዳእን ንክውስኽ ዝገብር እዩ ደቂ ተባዕትዮ ናብ ፆታዊ ርክብ ክኣትውን ከለው ዝስምዖም ፍርሒ ተረዲእኽን ነዚ ፍርሒ ንክቕንሱን ንኸጥፍኡን ንምግባር ዝሕግዘኩም መደብ ሒዘልኩም መፅእ ዘለኹ ፈለማ ነዚ ቻነል ሓደስቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሓትት ከምቲ ልሙድ መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ ነዚ ለ ናብ መደበይ ክምለስ እቲ ቀዳማይ እንሪኦ ሓሳብ እንታይ እዩ ደቂ ተባዕትዮ ኩሉ ሻዕ ኣብ ናይ ፆታዊ ርክብ ሂወቶም ክሳዕርየ ቀዲመ ክውድእ እየ ዝብል ስግኣት ኢቭን ዋላ እኳ ናይ ፆታዊ ርክብ ስንፈት ኣብ ዘይብሎም ሰባት እዚ ስግኣት እዚ ኣብ ውሽጦም ይሓድር እዩ ስለዝኾነ ደቂ ኣንስትዮ ክትገብርኦ ዘለክን ደቂ ተባዕትዮ ዝሓሸ ኮንፊደንስ ንክህልዎምን ኣብ ፆታዊ ርክብ ዘለዎም ፐርፎርማንስ ብሉፅ ከም ዝኾነ ድሕሪ ፆታዊ ርክብ ኣብ ትነግርኦም እዋን ንቐፃሊ ፆታዊ ርክብኩም ዝበለፀ ዓቕሚ ሒዞም ንክመፁ ዝሕግዞም እዩ ናቹራሊ ደቂ ተባዕትዮ ኣብ እዋን ፆታዊ ርክብ ካብ ደቂ ኣንስትዮ ቀዲሞም ናይ ምውዳእ ጠባይ ኣለዎም ኣብዚ እዋን ናቶም ፀገም ከም ዝኾነ ይስምዖም እዩ ስለዝኾነ ድማ ቀዲመ ወዲኤ ዝብል ሓሳብን ጭንቀትን ክስምዖም ይኽእል እዩ ስለዝኾነ ደቂ ኣንስትዮ ኣብዚ ክትገብርኦ ዘለክን ነገር እንታይ እዩ ኣብ ቀፃሊ ፆታዊ ርክብ ዝሓሸ ዓቕሚ ሒዞም ንክመፁ ነፅቡቕ ጎኒ ብምሕባር ከመሓይሽ ዘለዎ ድኽም ዝበለ ጎኒ ድማ ንከመሓይሽ ብምሕባር ነዚ ነገር ይፈትወልካ እየ ኢልኪ ኣብ ትነግርዮ እዋን ዝበለፀ ዓቕሚ ሒዙ ንክመፅእ ዝሕግዞ እዩ እቲ ካልኣይ እንሪኦ ሓሳብ ድማ ደቂ ተባዕትዮ ድሕሪ ሕድሕድ ፆታዊ ርክብ ፊድባክ ይፅበዩ እዮም ኣብ ገፅክን ናይ ምስልቻው ናይ ምድባር ወይ ከዓ ምንም ዓይነት ርእቶ እንተዘሂብክንኦም ኣብ እዋን ፆታዊ ርክብ ድኽም ከም ዝበሉን ከም ዘይዕገቡን ብምሕሳብ ናብ ጭንቀት ክኣቱ ይኽእሉ እዮም ስለዝኾነ ድሕሪ ፆታዊ ርክብ ኩሉ ሻዕ ፊድባክ ክትህባ ኣለክን ንኣብነት ለማዓንቲ ከምቲ ናይ ቅድሚ ሕዚ ኣይዕገብካንን ኣብ ቀፃሊ ዝበለፀ ከም ተዕግበኒ ኣይጠራጠርን ዝብል ብናይ ጨዋታ ሙድ መልእኽቲ ዘለዎ ሓሳብ ድሕሪ ፆታዊ ርክብ ምንጋር ግድን እዩ ኣብ ቀፃሊ ብንገብሮ ፆታዊ ርክብ ከም ዘቢልካ ብደንቢ ክትዕግበኒ ኢኻ ኣብ ትብልዮ እዋን ንሱ እውን ንዓቕሙ ኣጥንኪሩ ንናይ ቀፃሊ ፆታዊ ርክብኩም ተዳልዩ ይመፅእ እዩ እቲ ሳልሳይ እንሪኦ ሓሳብ ድማ ኣብዝሓ ግዜ ደቂ ተባዕትዮ ነዚ ነገር ዘይክዛረቡ ይኽእል እዮም እዚ እንታይ እዩ ደቂ ተባዕትዮ ፆታዊ ርክብ ክፍፅሙ ምስ ኣተው ምፅባይ ኣይፈትውን ነዚ ነገር እዚ ብፍፁም ኣፈ ውፅኦም ኣይዛረቡን ኮይኑ ግና ናብ መደቀሲ ክፍሊ ኣብ ዝኣተወሉ እዋን ሓቢርክዮ ኣቲኺ ሮማንቲክ ኢንቫይሮንመንት ብምፍጣር እቲ ወዲ ንፆታዊ ርክብ ዘለዎ ስምዒት ከተላዓሊ ምግባር በር ድሕሪ ድራር ንስኺ ኪችን ኣቲኺ ኣቕሓት ሓፅቢ እንተኮይንኪ ገዛ ተፅሪ እንተኮይንኪ ኮታስ ካልኦት ስራሕቲ ትሰርሕ እንተኮይንኪ ናብ መደቀሲ ክፍሊ ኣትዩ ብዙሕ ክፅበ ስለዘይፈቱ ምሳኺ ዘለዎ ናይ ፆታዊ ርክብ ሂወት ንኸፅልኦን ንኽርሕቐክን ክትገብሪ ትኽእል ኢኺ ስለዝኾነ ንሱ ናብ መደቀሲ ክፍሊ ኣብ ዝኣተወሉ እዋን ሓቢርክዮ ኣቲኺ ንፆታዊ ርክብኩም ዝምቹ ኢንቫይሮንመንት ክትፈጥሪ ኣለኪ እቲ ራብዓይን ናይ መወዳእታን እንሪኦ ሓሳብ ድማ ደቂ ኣንስትዮ ጥራሕ ኣይኮናን ደቂ ተባዕትዮ እውን ልክዕ ከም ደቂ ኣንስትዮ ንሰውነቶም ይጭነቑ እዮም ነዚ ክብል እንከለኹ ብፆታዊ ርክብኩም ዝፍጠር ስትረስ ክህሉ ይኽእል እዩ ንኣብነት ምስ ቦርጪ ተታሒዙ ወይ ከዓ ምስ ናይ ፊዚካሎም ተታሒዙ መትልኦም ንእሽተይ ከም ዝኾነ ክሓስቡ ይኽእል እዮም
ደቂ ኣንስትዮ እውን ብተመሳሳሊ ኣብ መቕመጭአን ከባቢ ቅጥን ዝበላ ኣብ ዝኾናሉ እዋን ኣብ ናይ ጾታዊ ርክብ ህይወተን እቲ ወዲ ዘይደልየንን ዘይፈትወንን መሲሉ ክስምዐን ይኽእል እዩ። ስለ ዝኾነ ምስ እዚ ተታሒዙ ንሰውነቱ ከም ትፈትውሉ ክትነግርዮ ኣለኪ። ምክንያቱ እንታይ እዩ? ብሰውነቱ ኮንፊደንስ ዘይስምዖ እንተኮይኑ እዚ ወዲ ጥራሕ ነፍሱ ኮይኑ ናባኺ ምቕራብ ስለ ዝፈርሕ ብዝተኻኣለኪ መጠን ንሰውነቱ ከም ትፈትውሉን ጥራሕ ነፍሱ ኮይኑ ክትርእዮ ከም ትደሊን ክትሕብርሉ ኣለኪ። ክነጠቃልሎን ከለና እዘን 4 ሓሳባት ፈሊጥክን ተግባራዊ ብምግባር ናይ ሓዳርን ናይ ፍቕርን ከምኡውን ናይ ጾታዊ ርክብ ህይወትክን ብሉፅ ኣዕጋባይ ከምኡውን ተናፋቒ ክትገብራ ትኽእላ ኢኽን። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን እታ ናይ ደውል ምልክት ብምንካእን ስድራ ክትኮኑናን ክተተባብዑናን ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና።